ኣብ ኣሜሪካ ግዛኣት ካሊፎርኒያ ሓንቲ ኢትዮጵያዊት ዘስካሕክሕ ገበን ፈጺማ ካብ ሕጊ ምምላጣ እስካዕ ሕጂ ሕንቅልሕንቅሊተይ ኮይኑ ይቕጽል ኣሎ። ሶፊ ዳዊት ፍቓደ ኣሽነን ዝተባህለ ፍቃሪኣ ብግፍዒ ድሕሪ ምቕታላ ዋላ ሓንቲ ኣሰርኪ ሓደገት ካብቲ ከባቢ ትስወር። ኣብ 10 ሐምለ 1991 ኣፍቃሪኣ ፍቓደ ኣብ ጎደናታት ምዕራብ ሎስ አንጀለስ ብእግሩ እናኸደ እንከሎ ሶፊ ማኪና እናዘወረት ናብ ጥቓኡ በጽሐት። ብኡንብኡ ድማ ብመስኮት ማኪና ኣቢላ ሽጉጥ ኣውፂኣ ደጋጊማ ብምትኳስ ህይወቱ ክሓልፍ ድሕሪ ምግባራ ዋላ ሓንቲ ግዜ ከይጥፍአት ማኪናኣ ልዕላ ካብቲ ቦታ ትሃድም። ንምዃኑ እዛ ሰብ ነዚ ከቢድ ገበን ክትፍጽም ዝደፋፍኣ እንታይ እዩ? ኣብ ጁባ ኣፍቃሪኣ ዝተረኽበት ንእሽቶ ብጣስ ወረቐት ከ ብኸመይ ህይወት ፍቓደ ክትምንጥል ክኢላ? ሶፊ ናብ ሃገራ ኢትዮጵያ ሃዲማ ዶ ወይስ ኣብ ከተማታት ኣሜሪካ እስካዕ ሕጂ ስማ ቀይራ ትነብር ኣላ? ናይ ሎሚ ዛንታ ካብ ጎደናታት ሎስ አንጀለስ ክሳብ ኣዲስ ካብኡ ሓሊፉ እውን ኣብቲ ኣሜሪካስ ሞስት ዋንትድ ዝተባህለ ናይ ቴሌቪዥን ፕሮግራም ክሳብ ምቕራብ ዝበጽሐ ኣዝዩ ዘገርም ናይ ገበን ታሪኽ እዩ እሞ ጽኒኢልኩም ተሰሚዕኹምኒ ብዙሕ ክትከስቡ ኢኹም። ፈለማ ግና ነዛ ቪድዮ እዚኣ ላይክ ኢልኩም ጀምርዋ። ኣብ 16 ጉንበት 1964 ንጉስ ሃይለ ስላሰ ንኢትዮጵያ እናመርሖ ዝነበረሉ ዘመን እያ ሶፊ ዳዊት ዝተወልደት። ሶፊ ዝተወልደት ካብ ታራ ቤተሰብ ኣይነበረን። ኣቦኣ ኣብ ሰራዊት ኢትዮጵያ ላዕለዋይ ሓላፍነት ዝነበሮም ጀነራል ነበሩ። ስድራኣ ኣብቲ ሃገር ካብ ዘለዉ ውሕዳት ብውርስ ዝረኸብዎ ልዑል ሃፍቲ ዝነበሮም ሃፋትም ነበሩ። በዚ ምኽንያት ድማ ናይ ንእስነት ህይወታ ጥዑምን ሓጎስ ዝመልኦን ነበረ። ወላዲ ኣቦኣ እውን ዝደልየቶ ነገር ኩሉ ካብ ምግባር እንድሕሪተ ይብሉ ነይሮም። ይኹን እምበር እዚ ጥዑም ህይወት ኣብቲ ሃገር ካብ ዝመጸ ፖለቲካዊ ማዕበል ከመልጥ ኣይከኣልን። ኣብ 1974 ዝተለዓለ ናዕቢ ንስርዓት ሃይለ ስላሴ ደፊኡ ደቖም። ነዚ ስዒቡ ድማ ደማዊ ጭፍጨፋን ልዑል ፖለቲካዊ ቅልውላውን ኣጓነፈ። እቲ ሓድሽ ወታደራዊ መንግስቲ ነቶም ናይቲ ቀደም ስርዓት ዝነበሩ ሰበስልጣናትን ናይ ሰራዊት ኣመራርሓታትን ምእሳርን ምቕታልን እንትጅምር ከም ስድራ ሶፊ ዝኣመሰሉ ወታደራዊ ስድራታትን ሰብ ሃፍትን እውን ህይወቶምን ሃፍቶምን ንምድሓን ክብሉ ካብ ሃገር ክስደዱ ጀመሩ። በዚ ናይ ህይወት ኣጋጣሚ ድማ ሶፊ ዳዊት ሃገረ ሓዲጋ ናብ ኣሜሪካ ምርሐት። እምበኣር ኣብ መጀመርታ 1980ታት ናብ ከተማ ሎስ አንጀለስ ክትኣቱ እንከላ ናብረኣ ካብ ካልኦት ኢትዮጵያውያን ስደተኛታት ኣዝዩ ዝተፈለየ ነበረ። ኣብቲ እዋን ናብ ኣሜሪካ ዝኣትዉ ዝነበሩ ብዙሓት ስደተኛታት ኣጸጋሚ ኩነታት ዘሕልፉን ትሑት ስራሕቲ ክሰርሑ ዝግደዱን ነበሩ። ሶፊ ግና ካብኣቶም ዝተፈለየት ነበረት። ንሳ ናብ ሎስ አንጀለስ ዝኣተወት ናይ ድኽነት ህይወት ክትለምድ ዘይኮነስ ኣብ ኢትዮጵያ ዝነበራ ናይ ምቹዖት ህይወት ኣብ ኣሜሪካ እውን ንምቕጻል ብምሕሳብ እያ። ኣብቲ እዋን ብዝተቐድሑ ምስልታት ስእልን ቪድዮን ሶፊ ኣብ ሰሓብን ዘመናውን ህንጻታት እናተንቀሳቐሰት ሃፍታማታዊ ዝዕልሉ ቦታታት እናተዘናግዐትን ዝደልየቶ እናገበረትን ግዛኣት ሕልፎ ምህላዋ ዘርእዩ ነበሩ። ሕጂ ጽኒኢልኩም ስምዑኒ። ናይ ሶፊ ደጋዊ ትርኢታን መንነታን ኣዝዩ ዝተሓላለኸን ንኹሉ ሕንቅልሕንቅሊተይ ዝፈጥርን እዩ ነይሩ። ቁመታ 1 ሜትርን 63 ሳንቲሜትርን እንትኾን ግዝፊ ሰውነታ ግና በብግዚኡ ዝለዋወጥ ነበረ። ቅድማ ኣቢላ ገዛፍ ዝነበረት እንትኾን ድሕሪ ግዜ ግና ክብደታ ናብ 60 ኪሎ ወሪዱ ነበረ። ናይ ኣከዳድና ስታይላ እውን ልክዕ ከም ናይ ፋሽን ሞዴላት ኣዝዩ ዘመናውን ክቡርን ኣልባሳት ትወዲ ነበረት። ካብዚ ሓሊፉ እውን ኣዝዩ ዘይተለምደን ኣጠራጣርን ናይ ውልቂ ልማዳት ነበራ። ንዝኾነ ሰብ ንቡር ብዘይመስል መልክዕ ቀትርን ለይትን ከይፈለየት ዓበይቲ ጸለምቲ ኦክያለታት ትገብር ነበረት። ሓሊፉ እውን ናይ ኢድ ጓንቲ ትገብር ነበረት። ናይ ዘራርባ ላሃጃኣ እውን ካልእ ዓቢ ሕንቅልሕንቅሊተይ ነበረ። ኣብ ናይ ኢትዮጵያ ስሩዕ ናይ ትምህርቲ ስርዓት ዘይርከብ ናይ ብሪቲሽ እንግሊሽ ላሃጃ ወይ እውን ኣክሰንት ኣጸቢቓ ትዛረብ ነበረት። ኣብ ኣሜሪካ ብዝነበረትሉ እዋን ዝፈልጥዋ ሰባት ድምፃ ኣዝዩ ትሕት ዝበለት ሰብያ ይብሉ ነበሩ። ኮይኑ ግና እዚ ናይ ደጋዊ ትሑትነትን ሰሓባይ መንነታን ሓቃዊ ዘይኮነስ ነቲ ውሽጣ ዘሎ ሕማቕን ሓደገኛን መንነታት ዝሽፍን ነበረ። ሶፊ ኣዝያ ምሽጥራዊት ሰብ እንትትኾን ብዛዕባ ገዛ ርእሳን ታሪኻን ምዝራብ ኣይትፈቱን።
ኣብ ሓደ ቦታ ሃዲኣ ክትቅመጥ ዘይትኽእልን ኩሉ ግዜ ዝተረበሸን ብናይ ጭንቀት ስምዒት ዝተዋሓጠ ዓይነት ጠባይ ነበራ። ሓቃዊ መንነታን ሓበሬታን ምሕባእ ኣዝያ ትፈቱ ስለ ዝነበረት ዕድሚኣ ካብ 10 ዓመት ንላዕሊ ነኪያ ብምዝራብ ንባዕላ ንኡሽተ ኣምሲላ ክትረአ ትፍትን ነበረት። ካብኡ ሓሊፉ እውን ወትሩ ዝተፈላለዩ ናይ ልደት መዓልትታት ትጥቀም ነበረት። እምበኣር ሶፊ ምስ ፍቓደ ኣሽና ቅድሚ ምርኻባ ኣብ ኣሜሪካ ካልእ ናይ መጀመርታ ሓዳር ነበራ። ኮይኑ ግና እዚ ሓዳር እዚ ንሓፂር እዋን ጥራይ እዩ ጸኒሑ። እቲ ሓዳር ኣብ ዝፈረሰሉ እዋን እውን ናይ ሶፊ ሓቃውን ጭካነ ዝመልኦ ጠባይን ብግልፂ ዘርኢ ሓደ ነገር ኣጓነፈ። ኣብቲ ናይ ፍትሕ ሰዓት ዘለዎ ሃፍትን ገንዘብን ንዘይምክፋልን ድሌታን ምግባርን ኢላ ዋላ ሓንቲ ብዘይፈልጦም ብዘይፈጾሞን ገበን ነቲ ናይ ቀደም ሰብኣያ ኸሰሰቶ። ፖሊስ ብዝኣከቦ ሓበሬታ መሰረት ድማ እቲ ናይ ቀደም ሰብኣያ ኣብ ልዕሊኣ መጥቃዕቲ ከም ዝፈጸመ ምሲላ ብሓሶት ብምኽሳስ ካብ ናይ ገንዘብ ክሳራ ንባዕላ ድሒና እያ። እዚ ተግባራ ድሌታ ንምዕዋት ኢላ ናይ ካልኦት ህይወት ካብ ምብልሻው እንድሕሪ ዘይትብል ሓደገኛ ሰብ ምዃና ዘረጋገጸ ነበረ። ኣብ 1989 ሶፊ ምስቲ ናይ መጀመርታ ሰብኣያ ድሕሪ ምፍትሓ ፍቓደ ኣሽነ ዝተባሃለ ኢትዮጵያዊ ተላለየት። ፍቓደ እውን ልክዕ ከም ኣብ ኣሜሪካ ዝነብር ኢትዮጵያዊ ስደተኛ ነበረ። በዚ ድማ ክልቲኦም ብፍቕሪ ተኣሳሲሮም ዝምድንኦም ናበርትዓ ኸደ። ፈለማ ንፍቓደ እዚ ርክብ ሓድሽ ምዕራፍ ናይ ሓጎስን ተስፋን መሲልዎ ነበረ። ኮይኑ ግና ብዙሕ ከይጸንሐ ህይወቱ ጭንቀት ክትምላእ ጀመረት። ነዊሕ ከይጸንሐ ድማ እቲ ርክቦም እናኸበዶ ኸደ። ዋላ እኳ ምስ ፍቓደ ኣብ ናይ ፍቕሪ ዝምድና እንተነበረት ሶፊ ሕጂ እውን ግና ምስ ዝተፈላለየ ወዳት ዴት ወይ እውን ፍቕራዊ ቆፀሮታት ትሕዝ ነበረት። ኮይኑ ግና ኣብ ልዕሊ ፍቓደ ዘለዋ ቁፅፅርን ቅንኣትን ካብ ግዜ ናብ ግዜ ናባእሰ ይኸይድ። ካብ ዝኾነ እዋን ድማ ስድራኣን ናይ ቀረባ ኣዕሩኽታን ኣብ ሶፊ ዘይተለምደ ፍርሕን ናይ ጠባይ ለውጥን ክዕዘቡ ጀመሩ። ስምዒታ ናብ ዝመረረ ደረጃ ብዝበፅሐሉ ሰዓት ጥርጣረኣን ተቆፃፃርነታን ንሓየለ ብምኻዱ ፍቓደ ምስ ካልኦት ሰባት ዝገብሮ ዝኾነ ይኹን ርክብ ንዓዓ ዓብይ ስጋኣትን ናይ ጥልመት ምልክትን ኮይኑ ክረኣያ ጀመረ። ኣብ መወዳእታ ድማ ነዚ ዝተሓፀረን ብጥርጣረ ዝመልአን ዝምድና ሃንደበት መወዳእታኡ ዘፋጠነ ሓደ ኣጋጣሚ ይፍጠር። ኣብታ መዓልቲ እዞም ክልተ ፍቑራት ንኽራኸቡ ቆፀሮ ይሕዙ። ሶፊ እውን ናፍቃሪ ኣብ ማኪና ክትወስደ ቀዲማ ብምብጻሕ ትጽብዮ ነበረት። ፍቓደ ቁሩብ ደንጊው ካብቲ ዝነበሮ ህንፃ ይወርድ። ልክዕ ምስ ረኣየቶ ድማ ተጓያ ሓቐፈቶ። ገጹ እናሰዓመት ክሳዱን ኣፍልቡን ባእዳዋ ክትነኻኽእ ትጅምር። ነቲ ዝተኸደኖ ጃኬት ናብ መዓረረየት ሃንደበት ናብ ሱሪኡ ምስ ወረደት ድማ ሓደ ዘይተጸበየቶ ነገር ረኣየት። ኣብ ናይ ፍቓደ ስረ ጸጋማይ ጁባ ናይ ወረቐት ጫፍ ረኣየት። ድሕሪኡ ድማ ግዘን ከይጥፍአት ኢዳ ናብ ጅቡኡ ሰዲዳ ነታ ወረቐት ቦጋቢል ኣውጻታ። ብናይ ሶፊ ቅልጣፈ ዝሰንበደ ፍቓደ እውን ሃንደበት ተረበሸ። ኣብታ ወረቐት ሓደ ናይ ቴሌፎን ቁፅርን ትሪሽ ዝብል ናይ ጓል ስምን ተጻሒፉ ነበረ። እምበኣር እታ ንእሽቶ ወረቐት ንሶፊ ናይ ጥርጣረ ኣኹሉ መረጋገፂ ኮይና ተረኣየታ። ብንብኡ ድማ ብልዑል ሕርቃንን ቁጥዕን እንታይ እዚ ብምባል ተሓቶ። ፍቓደ እውን ንባዕሉ ንምክልኻልን ነቲ ኩነታት ንምህዳእ እናፈተነ ከምቲ ተሓስቢዮ ኣይኮነን ብምባል መለሰላ። ይኹን እምበር ናይ ሶፊ ሕርቃን ካብ ቁፅፅራ ወፃኢ ኮይኑ ስለ ዝነበረ ትሪሽ ደኣ መን እያ ብምባል ዓዊላ ደጋጊማ ሓተተቶ። መልሱ ንምስማዕ እውን ግዘን ከየጥፍአት ዘለዋን ዘይብላን ሓይሊ ተጠቂማ ደፋኣቶ። እሞ ደኣ ንፍቓደ እታ ወረቐት ታራ ናይ ቴሌፎን ቁፅሪ ክትኮን ትኽእል እያ። ንሶፊ ግና ናይ ጥልመት መረጋገፂ ነበረት። እዛ ንእሽቶ ብጣስ ወረቐት ኣብ ኣእምሮ ሶፊ ዝነበረ ናይ ቅንኣት መንፈስ ብምብራዕ ናብ ጽልእ ቀየሮ። ብድሕሪ እዚ ድማ ኣብ መንጎ ክልቲኦም ዝነበረ ናይ ፍቕሪ ዝምድና ክምለስ ናብ ዘይኽእል ደረጃ በጽሐ። ኣብ መወዳእታ ድማ እዞም ክልተ ፍቑራት ተፈላለዩ። ፍቓደ ስለ ዝተፈላለዩ ናይ ሶፊ ቁጥዕን ምክትታልን ጠጠው ዘበለ መሲልዎ ህይወቱ ቀጸለ። እሞ ደኣ እታ ዝደለየቶ ኩሉ እናረኸበት ዝዓበየት ሶፊ ዝፈተወቶ ሰብ ብቐሊሉ ሓዲጋ ትኸይድ ዓይነት ጓል ዶ ትመስለኩም? 9 ሐምለ 1991 ፍቓደ ኣዝዩ ብዝተረበሸን
ብጭንቀት ዝመልኦ መንፈስን ምስ ሓደ ናይ ቀረባ ዓርኩ ተራኸበ። ኣብዚ እዋን እዚ ሶፊ ክንደየናይ ዝኣክል ሓደገኛ እናኾነት ትመጽእ ከም ዘላን ንህይወቱ ናብ ዘስግእ ደረጃ ምብጽሓን ንዓርኩ ብዝርዝር ምሽጥሩ ኣካፈሎ። ቅድሚ ምርኻቦም ሒደት መዓልትታት ተቐዲማ እውን ሶፊ ሽጉጥ ኣውፂኣ ኣብ ርእሱ ጌራቱሉ ከም ዝነበረት ክዛረቦን ከሎ ዓርኩ ኣዝዩ ሰንበደ። ነቲ ሽጉጥ ኣብ ግንባሩ ተኺላ ተተፈላሊና ክቐትለካ እየ ኢላ ከም ዘፈራርሐቶ ክዛረቦን ከሎ ንባዕሉ ኣእዳውና እንቀጥቀጡ ነበሩ። 10 ሐምለ 1991 ኣብ ሎስ አንጀለስ ፍቓድ ኣሽነ ዕለታዊ ህይወቱ ንምቕጻል ካብ ገዙ ይወፅእ። ኣብ ኢዱ ጻዕዳ ካርቶንን መፋትሑን ሒዙ ናብ ቦታ ስርሑ ንምኻድ ናይ እግሪ መገዲ ጉዕዞ ጀመረ። ብዙሕን ከይጸንሐ ግና ፍቓደ ብእግሩ እናኸደን ከሎ ሓንቲ ሰማያዊት ሕብሪ ዘለዋ ማኪና ኣብ ጥቑኡ መጺኣ ጠጠው በለት። ኣብታ ማኪና ውሽጢ ድማ ናይ ቀደም ኣፍቃሪቱ ዝኾነት ሶፊ ዳዊት ገጻ ዝሽፍን ዓቢ ኦክያለ ጌራ ነበረት። ብምቕጻል ድማ ብመስኮት ማኪና ተቐልቂላ ንዕዑ ንምዝራብ ከም ዝመጸትን ደው ኢሉ ንኽዛረባ ንሓተተቶ። ፍቓደ ድማ እቲ ብሎ ንምስማዕ ናብ መስኮት ማኪና ተጸግዐ። ኣብቲ ቦታ ጠጠው ኢሎም እናሃለዉ ግና ኣብ መንጎኦም ዓቢ ጎይቂ ጀመረ። ፍቓደ ካብቲ ኩነታት ንምህዳም ብምሕሳብ ናተይ ናሃትክን ነገር ኣኺሉ እዩ ኢልዋ ጉዕዞ ቀጸለ። ሶፊ ግና ብምቕጻል ይዛረበካ እኮ ዘለኹ እናበለት ዋላ ተደጋገመትሉ ኮይኑ ግና ንሱ ንኽዛረባ ዋላ ሓንቲ ድሌት ይነበሮን። ብኡ ድማ ሶፊ ሽጉጥ ካብ ዝቐመጠቶ ወፂኣ ኣብታ ማኪና ኮይና ብመስኮተን ነጻጺራ ተኮሰትሉ። እታ ናይ መጀመርታ ናይ ጥይት ድምፂ ነቲ ከባቢ እንቀጥቀጠቶ። ስዒባ ድማ ነታ ካልእቲ ጥይት ተኮሰታ። እታ ጥይት ንፍቓደ ምስ ወቃዓቶ ፍቓደ ኣብ ኢዱ ሒዝዎ ዝነበረ ካርቶን ደርቢው ኣብ መሬት ወደቐ። ብምቕጻል ድማ ደም እናፈሰሶ እናተቓለሶን ከሎ ሶፊ እናረኣየቶ ክትርሕርሐሎ ኣይከኣለትን። ቀፂላ ድማ ዝኾነ ዓይነት ስንባደ ወይ ፍርሒ ከይተሰምዓ ብህዱእ መንፈስ ናይ መኪናኣ ማዕጾ ከፊታ ወረደት። ፍቓደ ናብ ዝወደቐሉ ቦታ ብምኻድ ድማ ኣብ ቅድሚቲ ኣብ መሬት ዝወደቐ ናይ ቀደም ኣፍቃሪኣ ጠጠው ኢላ ደጊማ ሽጉጥ ኣውፂኣ ናብ ግንባሩ ተኸለትሉ። ኣብ ሓፂር ርሕቐት ኮይና ድማ ናብ ርእሱ ክልተ ተወሳኺ ጠያይቲ ደጋጊማ ተኮሰትሉ። ፍቓደ እውን ብዝሕዝን መልክዑ ብኡ ህይወቱ ሓለፈት። ሶፊ ነዚ ዘስካሕክሕ ተግባር ድሕሪ ምፍጻማ ብህድኣት ናብ ማኪናኣ ተመሊሳ ኣተወት። ብኡ ድማ ማኪና ኣልዒላ ብቕልጡፍ ካብቲ ቦታ ተሰወረት። ናይ ሎስ አንጀለስ ፖሊስ ገበን ናብ ዝተፈጸመሉ ቦታ እንትበጽሕ ፍቓደ ህይወቱ ሓሊፉ ረኸቦ። እታ ቀታሊት ሶፊ ግና ካብቲ ከባቢ ኣርሒቓ ነበረት። እቲ እዋን 1991 ስለ ዝነበረ ሎሚ ከምቲ ንሪኦ ዘለና ዓለም ብዲጂታል ቴክኖሎጂ ዝተቐራረበትሉ እዋን ናይ ነበረን። ኢንተርኔት ኣብ ህዝቢ ገና ኣይተፈለጠን ነይሩ። ናይ ሰባት መዓልታዊ ምንቅስቓስን ቦታን ዝሕብሩ ስማርት ቴሌፎናት ኣይነበሩን። ከምኡውን ኣብ መዕሩፎ ነፈርቲ ንተሳፈርቲ ብኮምፒተር ኣቢሉ ዝፍትሽ ኣሰራርሓ ገና ኣይተጀመረን ነይሩ። ናይ ፖሊስ ሓበሬታታት ኣብዝሓ ዝተበታተነን ኣብ ወረቐት ዝተመርኮሰን እዩ ነይሩ። ናይ FBI ብሄራዊ ናይ ጻብዕቲ 10 ሓበሬታ ማእኸል እውን እንተኾነ ናይ ጻብዕቲ 10 ኣብ ወረቐት ሓቲምካ ብፖስጣ ምልኣኽ ዝተመርኮሰ ስለ ዝነበረ ሓበሬታ ንምብጻሕ ንውሕ ዝበለ ሰሙናት ከምኡውን ኣዋርሕ ይወስድ ነበረ። ድሕሪ መዓልትታት መርመርቲ ፖሊስ ሎስ አንጀለስ ነቲ ናይ ፍቓደ ሬሳ ኣልዒሎም መርመራኦም ምስ ወድኡ እታ ተጠርጣሪት ሶፊ ምዃና ኣረጋገጹ። ናይ ማእሰርቲ ትእዛዝ ኣብ መላእቲ ሃገር ክሳብ ዝዝርግሑ ድማ ሶፊ ነዚ ናይ ኣሰራርሓ ጎደሎ ተጠቂማ ወሳኒ ዝኾነ ናይ ግዝዕ ዕድል ረኸበት። ቀደም እውን በዝሒ ዘለዎ ጥረ ገንዘብ እትሕዝ ናይ ክራይ ማኪናታት ትጥቀም ዝተፈላለዩ ስማት እትቕይርን ሰብ ብምዃና ዋላ ሓንቲ ዓይነት ዲጂታል ፎቶ ፕሪንት ከይሓደገት ብቐሊሉ ካብ ናይ ሕጊ ዓይኒ ምስዋር ንዓዓ ቀሊል ነበረ። ሶፊ ካብ ሎስ አንጀለስ ድሕሪ ምስዋራ ፖሊስ ኣለሽኡ ዋላ እንተበርትዐ ሕጂ እውን ክረኽባ ኣይከኣለን። ቅድሚ ሕጂ ናይ ሕክምናን ናይ ፀጉሪ ስራሕቲ ሞያ ስለ ዝነበራ መንነታ ሓቢኣ ኣብ ዝኾነ ይኹን ከተማ ስራሕ ረኺባ ንባዕላ ክትኣሊ ዝኽእላ ዓቕሚ ነበራ። ከም ካልእ ሰብ ናይ ባንክ ካርድታት ዘይምጥቃማን ብበዝሒ ጥረ ገንዘብ መሓዛን ፖሊስ ዘላቶ ቦታ ንምፍላጥ ኣዝዩ ጸጋም ኾኖ። ሂሩት ዳዊት እናኑ ዴቪድ
ሶፊ ዳዊት ሚሚን ዝበሉ ካልኦት በዝሒ ዘለዎም ስማት ናቀያየረት ብምጥቃም ሓቃዊ መንነታ ንኸይፍለጥ ፃዕሪ ትገብር ነበረት ከምቶም መእተውየይ ዝበልክዎ ድማ ናይ ሰውነታ ክብደት በብግዚኡ ዝለዋወጥ እንትነበር ዝተፈላለዩ ናይ ፀጉሪ ዊግ ብምግባር እውን ናይ ደጋዊ መልክዓ ኩሉ ግዜ ትቕይሮ ነበረት ለካቲት 1992 ሶፊ ዳዊት ሰራሓቱ ናይ ገበን ታሪክ ኣብ ትውሪ ኣሜሪካስ ሞስት ዋንትድ ፕሮግራም ንመጀመርታ ግዜ ተራእየ ብድሕሪ እዚ ድማ ናይ ሶፊ ጉዳይ ኣብ ህዝቢ ዓብ ትኹረት ሰሓበ ብምዃኑ ክሳብ ነሓሰ 2009 7 ግዜ ኣብ ቴሌቪዥን ተመሓላሊፉ እዩ ኮይኑ ግና እዚ ሰፊሕ ናይ ሚድያ ሽፋን ነቲ ሓቃዊት ገበነኛ ሶፊ ናብ ፍርዲ ኣብ ክንዲ ምቕራብ መዘዝን ዓብ ምድንጋርን ኣብ ንጹሃት ሰባት ኣስዓበ እምበኣር እቲ ፕሮግራም ጸለምቲ ዝኾኑ ስደተኛታት ናይ ገጽ መልክዕን ምፍላይ ኣብ ዝጽገም ሰፊሕ ህዝቢ ጌጋ ጥቆማታት ክበዝሑ ዓብይ ግደ ተጻወተ እታ ናይ መጀመርታ ተጠርጣሪት ኣብቲ ናይ ቴሌቪዥን ፕሮግራም ናይ ሶፊ ዳዊት ገጸ ባህሪ ኮይና ዝሰራሐት ተዋሳኢት ነበረት እታ ተዋሳኢት ናይ ሶፊ ተግባር ብዘእምን ኩነታት ብምውሳኣ ነቲ ፕሮግራም ዝረኣዩ ሰባት ነታ ተዋሳኢት ኣብ መገዲ ምስ ርእይዋ ነቲ ሓቃዊት ቀታሊስ ዝረኣዩ መሲልዎም ሓበሬታታት ንፖሊስ ይህቡ ነበሩ በዚ ምኽንያት ድማ እታ ተዋሳኢት ናብ ቅድሚ ፖሊስ ደጋጊማ ክትቀርብን ክትእሰርን ተገደደት ካብዚ ዝወኣሰ ድማ ኣብ ታሕሳስ 1992 ኣብ ልዕሊ ካልእ ሰበይቲ እዚ ነገር ደጊሞ ጓነፈ ሓደ ተኸታታሊ እቲ ፕሮግራም ዝሃቦ ጌጋ ጥቆማ ስዒቡ ናይ ሎስ አንጀለስ ፖሊስ ዲፓርትመንት ኣባላት ናብ ኖርዝ ሆሊውድ ዝርከብ መንበር ኣፓርታማ ኣምርሑ ኮይኑ ግና ኣብ ውሽጢ እቲ ኣፓርታማ 26 ዓመታ ብርቱካን ኣለሙ ተባሃለት ኢትዮጵያዊት ስደተኛ ነበረት ብርቱካን ኣብ ቀረባ ግዜ ካብ ሆስፒታል ዝወፀት ብምዃና ኣብ ከቢድ ጭንቀት እያ ነይራ ፖላዊስ ማዕጾኣ ብሓይሊ ከንኳሕኩሕ ከለዉ ብርቱካን ብፍርሕና እንቀጥቀጠት ማዕጾኣ ክትከፍት ኣይከኣለትን እምበኣር ፖላዊስ ድሕሪዚ ነቲ ማዕጾኣ ብሓይሊ ሰይሮም ናብ ውሽጢ ኣተዉ ኣብ ትሕቲ ቀይዳ ኣትዮም ድማ ገዛኣን ማኪና እንድሕሪ ምፍታሾም ዓብይ ጌጋ ከም ዝሰርሑ ተገንዘቡ ብርቱካን እታ ትድለ ገበነኛ ከይኮነትስ ምስ ሶፊ ዳዊት ኣዝዩ ዝመሳሰል መልክዕ ስለ ዝነበራ እያ ናይዚ ኩሉ ጥርጣረ ግዳይ ምዃና ተረዱ ቀፂሎም ድማ ይቕረታ ሓቲቶም ነቲ ዝተሰበረ ማዕጾ እውን እቲ ናይ ፖሊስ ዲፓርትመንት ከም ዝጽግነላ ድሕሪ ምዝራቦም ናጻ ሰደድዋ ይኹን እምበር ዘጋጣሚ እዚ ኣብ ልዕሊ ብርቱካን ዓብይ ናይ ስነ ልቦና ጉድኣት ሓዲጉ ሓሊፉ እዩ ብድሕሪ እዚ ፖሊስ ነታ ገበነኛ ንምህዳን ኩሉ ኣማራጽታት ዋላ ተፈተነ ነቲ ሓቀኛ ሶፊ ዳዊት ግና ክረኽባ ኣይከኣለን ኣብ 15 ሕዳር 2003 ኣሜሪካስ ሞስት ዋንትድ ምስ ፌስ ፕሪንት ግሎባል ሶሉሽን ብምትሕብባር ናይ ዝተሰወሩ ገበነኛታት ፎቶግራፍ ኣብ ልዕሊኦም ዝተለጠፈ ናይ ካርታ መጻወቲ ካርድታት ተሕተሙ እምበኣር ናይ ሶፊ ፎቶ ኣብቲ ኩዊን ኦፍ ሄርትስ ዝተባሃለ ካርዲ ተሓቲሙ ወፀ እዚ ካርዲ እዚ ሶፎም መወዳእታ ዝተረኣየትላ ሃገር ኢትዮጵያ ምዃና ይገልጽ ነበረ ታሕሳስ 1992 ሶፊ ዳዊት ንኣሜሪካ ሓዲጋ ምውፅኣ ኣብ ሎስ አንጀለስ ታይምስ ዝተባሃለ ጋዜጣ ሓበሬታ ወፀ ናይ ኣሜሪካስ ሞስት ዋንትድ ሓላፊ እውን ሶፊ ንኣሜሪካ ሓዲጋታ ከም ዝወፀት ዘርኢ ሓበሬታ በፂሕዎም ከም ዘሎ ተዛረበ ድሕሪ 5 ዓመታት ድማ መርመርቲ ሶፊ ናብ ትውልድ ሃገራ ኢትዮጵያ ከም ዝሃደመት ተዛረቡ እምበኣር ሶፊ ኣብ 1991 ኣብ መንጎ ኣሜሪካን ኢትዮጵያን ገበነኛታት ኣሕሊፍካ ናይ መሃብ ውዕል ዘይምህላው ተጠቂማ ናብ ኢትዮጵያ በምህዳም ሓድሽ ህይወት ምጅማራ ተረጋገፀ ሎሚ ሶፊ ጓል 62 ዓመት ሰበይቲ እያ ን30 ዓመት ዝኣክል ኣብ ናይ ኢትዮጵያ ከተማታት ተሓቢኣ ትነብር ኣላ ነዛ ዛንታ ተፈቲኹማ ላይክ መዋል ኣይትረስዑ ከምኡውን ከምዚኦም ዝኣመሰሉ ሓቃዊ ዝኾኑ ዛንታታት መዓልታዊ ክትሰምዑ ተደሊኹም ነዛ ቻነል እዚኣ ሳብስክራይብ መዋልኩም ኣረጋግፁ